سلام زخبركم تخطاتلتي بين تي في لومي اب حد غزي طراي سلسته كبرو سنات زتغونا صفت ኤርትራዊት አትሌት ክነላሊኩም ኢናም كساف فصامه مدباتنا مسانا خصنو እንደ حتتنام باخوم تعب زلا ቻናል ነቶም سبسكرايب ዘይገበርኩም በብግዚኡ እንፍንዎም ማህርን ዝኾነ መደባትና ኣብ ሰዓቱ ንኽበጽሐኩም سبسكرايب ከመውን ናይ ደወል ምልክት ብምጥዋቅ ስድራና ንኽትኮኑ በአኽብሮት ንሓትት ሰናይ ጻንሖት አትሌት ናዝሬት ወልዱ እታ ሰለስተ ክብሮ ሰናት ዝተጎናጸፈት ኤርትራዊት አትሌት ዘርሰናይ ታደሰ ኣብቲ ኣብ አቴንስ ዝተኻየደ ኦሎምፒክ ኣብ ናይ 10000 ሜትሮም ንኢትዮጵያውያን አትሌታት ቀነኒሳ በቀለን ስለሺ ሰለህን ተኸቲሉ ሳልሳይ ኮይኑ ብምእታው ንኤርትራ ቀዳሜቲ ነሐስ ሜዳልያ አግዚምዋ ዓወት ዘርሰናይ ታደሰ ንብዙሓት መንእስያት ኣነቓቕሑን አትሌት ናዝሬት ወልዱን እቲ ካብ ዘሰራስሮም አትሌት ሓንቲያ ካብዚ ብምብጋሱን ይኸውን ካብ ኩሎም አትሌታት ንዘርሰናይ ታደሰያ እተደነቕ ኣብ 1991 ኣብ ከሰላ ሱዳን ዝተወለደት ናዝሬት ወልዱ ጓል 8 ዓመት ምስኮነት ምስቶም ጠቕሊሎም ናብ ኤርትራ ዝኣተው ወለዳ ናብ ኤርትራ ዞባ ጋሽባርካ ንዞባ ሻምበቆ ቁልዕነታ ኣሃዱላ ፈሊማቶም ኩሉ ምንቅስቃሰይ ጉያዩ እትብል ናዝሬት ኣብ መጀመርታት ዝያዳ ደራፊትን ተላሃይትን ናይ ምዃን ጥሙሕ ከም ዝነበረያ እትገልጽ ኤርትራዊት ኦሎምፒካዊት አትሌት ናዝሬት ወልዱ ቀዳም ናብ ሰንበት ኣብ ዘውግሐም ኣብ ደቡብ ኮርያ ኣብ ዝተኻየደ ዳጉ ኢንተርናሽናል ማራቶን ንውድድራ ብ2 ሰዓትን 21 ደቂቃን 56 ካልኢትን ብምዝዛም ቀዳሜት ክትወጽእ ከላ ብሓደ ግዜ ሰለስተ ክብረ ወሰናት ሴራያ ናይ ውልቃ ናይ ኤርትራ ከሙን ኣብ ዳጉ ኢንተርናሽናል ማራቶን ተመዝጊቡ ዝጸንሐ ግዜ ኣማሓይሻ ብዘይካዚ ኣብቲ ውድድር 25 ኪሎሜትር ከሙን ን35 ኪሎሜትር ንምብጻሕ ዝወሰደላ ግዜውን ቅድሚ ሕጂ ኣብ ኤርትራ ብደቂ ኣንስትዮ ዘይተመዝገበ ግዜ ብምዝጋብ ናይ ውሽጢ ሃገር ክብረ ወሰን ክትሕዝ ክኢላያ እዚ ናይ ትማለ ዓወተይ ድምር ናይ ዓመታት ጻዕሪዩ ብምባል ከኣም ናብቲ አትሌቲክስ ዝጀመረትሉ ዓመት መሊሳትና ናዝሬት ወልዱ ተማሪት መባእታን ከላ ወዲ ትምርታ እንተስ አፍልጦ ናይ ስፖርት ነይርዋ ወይውን ንሓፈሻዊ ምንቅስቃስ ርእዩ ኣብ መንጎ ትምርቲ መምህር ናዝሬት እኮ ንፍዕቲ ጉያይታ ስለዝበለም ናይ ስፖርት መምህሮም ከም ዝፈተና ናዝሬት ትገልጽ ናዝሬት ወልዱ ኣብ ቤት ትምርታ ኣብ መጀመርታ 2003 ዝያዳ ኣብዝላ ኣቶ ኪራያ እትሰርሕ ነይራ ኣብኡን ሰነፋይ ነበረትን ቀዳሜቲ ትወጽእ ነይራ ኣብ 2004 ኣብ ሳዋ ኣብ ዝተኻየደ ፌስቲቫል መንእስያቱን ኣብ ናይ ሓጺር ርሕቐትን ኣብ ናይ ዝላን ብምውዳር ኣብ ክልቲኡ ቀዳሜት ወጽያ ሓምሻይ ክፍሊ ኣብ ዝበጽሐትሉ ናይ ሙያይ ኣቕማ ዝረኣዩ ኣለይቲ ክለብ ሰቲት ናብ ኣስመራ ብምምጻእ ስሩዕ ልምምድን ውድድርን ከም እትገብር ገይሮም ውድድራት ከኣ በዚ ገይራ ኣሃዱላ ጀሚራቶም ግዜ እንታይ ኣለዎ ሕጂ ኣብ አትሌቲክስ 19 ዓመታት ኣውፂር ኣለኹ ትብል ናዝሬት ወልዱ ቅድሚ ሕጂ ካብ ዘመዝገበቶም ዓወታት ገሊኡ ንምጥቃስ ኣብ 2006 ኣብ ኬንያ ኣብ ዝተኻየደ ኩሉ ዓይነት ውድድር ማእከላይን ምብራቕን ኣፍሪቃ ኣብ ሓጺር ርሕቐት ናይ 4 ሜትሮ ተዓዋቲት ወርቂ ሜዳልያ ኮይና ኣብ 2007 ኣብ ካርቱም ኣብ ዝተኻየደ ውድድር ናይ 4 ሜትሮ ውድድር ተዓዋቲት ወርቂ ሜዳልያ ነይራ ካብ 2007 ክሳብ 2008 ኣብ ጅቡቲ ኣብ 800 ሜትሮን ናይ 1500 ሜትሮን 2 ዓመት ኣከታቲላ ቀዳሜት ብምውጻእ 4 ወርቂ ሜዳልያ ሓፊሳ 2007 ሻምፒዮን መንእስያት ኣፍሪቃ ኣብ 2008 ሻምፒዮንስ ጁኒየር ምብራቕ ኣፍሪቃ ብምዃን ኣብ 400 ከምኡውን 800 ሜትሮ ተዓዋቲት ወርቂ ሜዳልያ ኮይና ኣብ 2010 ኣብ ኬንያ ዝተኻየደ ኣፍሪካን ሻምፒዮንስን ኣብ 800 ሜትሮ ዓስረይቲ ኮይና ኣብ 2012 ኣብ እስፓኛ ኣብ ዝተኻየደ ውድድር ቀዳሜቲ ኣብ 2014 ኣብ ቻይና ያንጉዙ ፍርቂ ማራቶን መበል ሻሙነይቲ ኣብ 2015 ቤጂንግ ኣብ ዝተኻየደ ሻምፒዮንስ ዓለም ኣብ 10000 ሜትሮ መበል 24 ኣብ 2016 ኣብ ኣሜሪካ ሆስተን ፍርቂ ማራቶን መበል 6
ኣብ 2017 ናብ ፈረንሳይ ኣብ ዝተኻየደ ናይ 5000 ሜትሮ ካልአይት ወፂኣ ኣብ 2018 ኣብ ሊባኖስ ኣብ ዝተኻየደ ማራቶን ቤይሩት ካልአይት ነይራ ኣብ 2019 ኣብ ቀጠር ኣብ ዝተኻየደ ሻምፒዮንስ ዓለም ውድድር ማራቶን ድማ ብ2 ሰዓትን 53 ደቂቕን 45 ካልአይትን ብምዝዛብ መበል 23 ኮይና ውድድር ኣዛዚማ እታ ብዙሕ ውድድራት ብምውድዳር ብዙሕ ዓወታት ዘመዝገበት ናዝሬት ወልዱ እታ ዝያዳ ትሕጎስላ ዓይነተኛ ምስተባሃለት ከይተማእተትያ ነታ ናይ ደቡብ ኮርያ ዓወታ ምዃና ገሊጻ እዛ ናይ ዳጉ ደቡብ ኮርያ ማራቶን እታ ኣብ ህይወተይ ንጉሆን ምሸትን ዝደልያን ዝጻርኩላን ዓይነት ዓወታ ትብል ቅድሚ ሕጂ ብዙሕ ምድለዋት ገይራ ኣብ ጽቡቕ ቁመና ኣለኹ ኣብ ዝበለትሉ ውድድራት ቁሩብ መዓልታት ምስተረፎ ብተደጋጋሚ መጉዳእቲ የጋጥማ ምንባሩ ብዙሕ ሕጉስቲ ከም ዘይነበረትያ እትዛረብ ብምስዓብ ኣነ ኣብ ኣትሌቲክስ ጻዕራሜ ብዙሑን ተዓዊተየ እዛ ኣብ ደቡብ ኮርያ ዝተዓወትኩላ ግን ልክዕ ከምዚ ኣብ ኦሎምፒክ ወርቂ ዝተዓወትኩ ኮይኑ ዝስምዓኒ ትብል ኣትሌት ናዝሬት ወልዱ ኣብ ታሕሳስ 2012 ነቲ ከም ኣሰልጣንያ ኮይኑ ዝሰርሕ ኣብ ምስልጣን ኣትሌቲክስ ሌቨል 5 ዝበጽሕም ሊቪንግስቶን አብርሃም ተመርዓቶም እወ ባዕልቤተይ እንኮላይ ኣሰልጣንየ እዩ ባዕልቤተይ ስለ ዝኾነ ኣይኮንኩን ዘድንቕ ክድነቕ ስለ ዘለዎ እዩ ኣብ ኤርትራ እቲ ዝበለጸ ኣሰልጣኒ ናይ ኣትሌቲክስ እዩ እትብል ወሲኻ ሊቪንግስቶን አብርሃም ኣሰልጣኒ ስለ ዝኾነ ኣብ ከምዚ ደረጃ ክበጽሕ ኽኢለ ባዕልቤተይ ኣሰልጣኒ ምዃኑ እድለኛ ትብል ናዝሬት ወልዱ ናይ ነዊሕ ርሕቐት ውድድር ምስ ሓዳር ኣዝዩ ከም ዝኸብድ ብምግላጽ ባዕልቤታ ኣሰልጣኒያ ብምዃኑን ብዛባ ኣትሌቲክስ እኹል ኣፍልጦ ስለ ዘለዎን ግን ብዙሕ ከም ዘቃለለላያ እትገልጽ ሰብ ክንዕወት ወይ ክንስዕርን ከለናዩ ዝርኢ ኣብ ጥቓና ስለ ዘየለ እንታይ ብድሆታት ከም ንሰግር ኣይፈልጡን ብምባል 42 ኪሎሜትር ጎይኻ ዝስማዓካ ድኻም በቓላት ከም ዘይግለጽ እትሕብር 42 ኪሎሜትርን ለልዩን ልምምድ ጌርካ መጺኻም ኣብ ገዛ ተወሳኺ ናይ ሓዳር ስራሕ ከተካይድ ከም ዘጸግም እትሕብር ናዝሬት ንነገራት ኣኽቢድካ እንተርኢኻዮም ጥራዮም ዝኸብዱ ትብል ብምስዓብ ባዕልቤታ ሊቪንግስቶን አብርሃም ብዙሕ ከም ዝሕግዛያ እትገልጽ ሓደ ግዜ ካብ ልምምድ ወጻይ ድኽም ኣብ ዝበለሉ ግዜ ባዕሉ ቁርሲ ሰሪሑ ዝብላዕኒ ግዜ ኣሎ ብምባል ከኣም ኣብ ኩሉ ዓወታት ኣበርክቶ ባዕልቤታ ልዑል ምዃኑ ተብርህ ናዝሬት ወልዱ እዚ ኣብ ደቡብ ኮርያ ዘመዝገበቱ ዓወት ምስ ብዙሓት መወልትን ማናጀራትን ክትራኸብ ገፊሕ ዕድል ይፈጥረላ ከም ዘሎ ገሊጻ እዚ ኣመዝጊበዮ ዘለኹ ኣብ ኒውዮርክ ማራቶን ኣብ ሎንደን ማራቶን ከምኡውን ኣብ ቦስተን ማራቶን ዕድመ ንኽረክብ ዝኽእል እዩ ኢላ ብምስዓብ ሕጂ ብቐዳምነት ዝሰርሓሉ ዘለኹ ግን ድሕሪ 3 ወርሒ ኣብ ኣሜሪካ ዝካየድ ሻምፒዮንስ ዓለም ንሃገሬ ወኪለ ክወዳደረ ኣብ ሻምፒዮንስ ዓለም ካብዚ ኣመዝጊበዮ ዘለኹ ሰዓታት ዝበለጸ ሰዓት ብምዝጋብ ነቲ ትጽቢት ኣሕዲሩለይ ዘሎ ህዝበይን ክሕጉስ ይሰርሕ ኣለኹ ክትብል ተዛሪባ ምስ መረብ ሰቲት መሰልጠኒ ዞባ ማእከል ተጠርኒፋ ትወዳደር ናዝሬት እዚ ዓወተይ ንብዙሓት ደቂ ኣንስትዮ መንገዲ ዝኸፍት እዩ ካብ ሕጂ እንዳሓርካ ንቕድሚት እምበር ንድሕሪት ምኻድ የለን ክትብል ናዝሬት ትገልጽ ስኽበርኩም ተኸታተልቲ ንኣትሌት ናዝሬት ወልዱ ሰናይ ዕድላት እንዳተመነና ብዙሓት መንእስያት ኣርኣያ ናይ ናዝሬት ክኽተላ በዚ ኣጋጣሚ ንላቦ በብዘለኹሞ ሰላም